ሰላም ኣብ ኩሉ ኩርናት ዓለም ብምዃን ትካተተሉና ዘለኹም ክቡራት ሰማዕትና ከመይ ኣለኹም? ብኤሪ ማይን ቲቪ ቻነል ዝተዳለወ ሓድሽ መደብ ዝኽሪ ዜማ ሒዝናልኩም ቀሪብና ኣለና ምሳና ጽንሑ። ንሎሚ ቀሪብና ዘለና ዝኽሪ ዜማ ዝኽሪ ትብል ደርፊ ናይ ድምፃዊ ናሆም ፕሪማ ሼር ሳብስክራይብ ብምባል ነዛ ቻነል ትቕርቦ ፍሉይ መደባት ዕዱማት ክትኮኑ ብኽብሪ እናፀዋዕና ናብዛ መደብ ክብሉ أنا زي هبني أنا نبيني بقى خد ما بدلاي ኣብ ናይ መንባር ዕድመይ ቀንዲ ጸላእየ ዝኽሪ ምዃኑ ይፈልጥኒ ነይረ ካፍቲ ኣብኡ ክነብር ፈርደን ሰብ ብሓሳብ ክፍለ ዝሓስበሉ ግዜያት ብዙሕ ምዃኑ ይጠራጠርን ኣብ መደብ ሞዛይክ ናይ ናሆም ገብሬስ ዝኽሪ ትብል ደርፊ ምስ ተወላዕት ግን ነፍሰይ ገለ ስምዒት ወረረኒ ኣሻበይ ዝነበረ ንድቦ ጠራኒፈ ኣፍ ሶፋ ተማዕራሬ ኮፍ በልኩ ንብዓት ካብ ጸጋማይ ዓይነይ ክወርድ ይፍለጠኒ እሞ ኣብ ከባቢይ ዝነበሩ ስድራ ቤት እንዳሓትነይ ክዕዘቡኒ ብቕልጣፈ ኢደይ ልኢኸ ሓበስክዎ ወላ እኮ ጽቡቕ ፍልጠት እንተሃለወና ብኹነታተይ ነዛ ግጥሚ ከም ዝተቐበላን ዘይተቐበላን ግን ኣደናገረኒ ርግጸኛ እየ ግን ብመልሓሰይ ብዛዕባዮነይ ከም ዘይዕለልክዎ ነዊ ሓዋርሕ ዝተፈለየና ልብ መሓዛይ በቲ ግደፈኒ ዝኽረይ ዝብል ደርፉ ክዝክሮ ተገደድኩ ግደፈኒ ባዝኽረይ ሰይኣኽለኒ ምቁር ፍቕራ ምስኣነይ ክንዲ ሓውን ጓናን ኮይኑ ንህይወተይ መቐረት ዝሃበኒ ሰብ ከይፍለየኒ ለሚንዮን ክንሰይ ብኽንዲ ዝቕልጣፈ ክንፈላለ ዘይሓሰብክዎ ኣብ ክረኽበሉ ዘይክእል ቦታ ብዘይድላይን ፍታወይን ኣርሒቑ ዝገሸ ቅድምታ ዝተፈለየኒ መዓልቲ ዕድመ ቕሪብለይ ምንጻገይ ነቲ ክንፈላለ ዘይሓስቦ ዝነበርኩ ዘራጉድ እዩ ግን ዝተረፈ ዕድሜኡስ ዘይከም ቀደሙ ብጎኑ ካልኦት ኮይኑ ክሕልፈ ወሲኑ በቃቢታ ከመይ ትቃለሰኒ ኸይቀብፃ ምስ ሙሉእ ድሌተይን ምስ ዘይድብዝዝ ፍሽኽታይን ብሓንሳብ ዘሕለፍናይን ሰሙናት ዝወሓጠና ዋርሓት ኣብ ሞባይለይ ዝሪኦ ስእሊን ክመስላ ከይበልክወን ካብ ስእሊ ኣእምሮይ መስርዕ ክሓልፋ ተፈለጠኒ ዝኣተናዮ መዘናግዒታት ብጽሑፍ ሞባይል ዝተሰደናዮ ምቁር መልእኽትታት ብደወል ዘዕለልናዮ ደስታ ዋዛ ተስፋ ምጽናዕ ዝሓዘለ ዕላላት ወላ ከ ብሓደፍታ ሰከን ተዘይዘከርክዎ ብኸፊል ግና ብዝነብሮ ዘሎ ህይወት ስለ ዘሎ ኩሉ ግዜ ርስዖኒ ብእግርና ዝተዛወርናዮ ቦታታት እቶም ክሪኦም ከለኹ ደጊመ ከኣትዎም ዘይብህጎም ብሕታውነት ያዘኪሮም ቃንዛ ምፍልላይ ዝነዝሕለዮም ነቶም ክገልጾም ደስ ዝብሉኒ ቃላት ብዜማ ኣሰንዩ ደርፎም ስለ ዝነበረ ሓሳባተይ ኣወንዚፈ ብውሽጠይ እናዳመጽኩ ጽን ኢለ ክሰምዖ ተገደድኩ ፍልጥያ ንዓይ ፍቕራ ዘድልየኒ زيادة خلماي هوتا الزخري نعيش نصيح تحققنا فقري دهاي كامس أنكو شغلتي ترزي 5 سقلة وترونا موبايلي كم تدول تأني سكرين فتش زي فلت أمل أختنيا مت يزال لخيا 5 حبرني حدش زي فلت أوقات كمي حدش زي فلت أوقات كمت أنها معدو نعخاز فلت سبات كركب كل الكبل حق مفلاي سكابت الأطرايك خون نيرو نسخة خاطر حق وسدا بالكان مفلاي ولا كوز خرخات عميخون كأنزو زيادة سلزعبجن تخيل يوس زي مذكر كاي زيادة زحشني نسخة كما يفتز حلفنا وتذكروا لخاريخة
ዋላስ ምፍልላይ ቤት ዘይርአ ሓይሉ ምስ ነጻጸለና ኣብ ባሕር ናብራ ጥሒልካ ኢኻ ሓንሳብ ዝኽረ ንበይናያም ናይ ሕሉፍ ሸላ ኣሲርኑ ዘሎ ኮይኑ ይስምዓኒ ነዛ መደብ ትከታተላ ተሃሊኻ ካብ ምጽላእኻ ከምዘይ ብገስ ትርዳእ ኣለይ ትኸውን ነቲ ዘይቀራበኻ ዘለን ፍትፈቱ ትፈልጦ እንዲኻ ወረ እንታይ ኮይነ ሓቂ ዝያዳ ክሕጎስ ዝያዳ ካብ ዝኽረኻ ምፍልላይ ከም ዝሕሸንስ ኣጊደ ዘይነግረካኸ ጥዕናን ዘይህበኒ ከመይ ብዘይ ዕረፍቲ ንዝኽረት ምግበኒ ከም ዘይረባ እንዳፈለጥካ ኮነይ ልቢ ወሕሰይ ታይረብሓካ ተዝኽሪ ጅሑድ ሕዘን በይኒ ግደፈኒ ዝኽሪ ፈተው መሲልካ ክትረኽቦን ክትበጽሖን ዘይትኽእል ነገራይ ትኺዶ ዝበሃልሲ ኣብ ዘለኾ ኩነታት ንዝኽረይ ትገለጽ ኮይና ይረኺበያ ናብ ዝኸዶ ካብ ዘይከድኩ ኣብ ዘለኹ ክመጸኒ ከም ዘይክእል ርግጸኛ ብዝኾን ኩሉ ነገርስ ከመይ ኢለ ዝኽሩ ብስጭት ይነብር ሓንሳብ ብዛዕባኡ ምሕሳብን ምዝካርን ደስ ይብለኒ ነይሩ ነፍሰይ ብዘይ ምርካቡ ሳጺው ኣእምሮይ ካልኦት ሰባት ከየእቱ ምስምሳይ ዘሎ ብደስታ ከይረኸብ ግን ዓንቂጽኒ ከምኡ ገይሩ ንዕላለይ ዘዳምጦን ንስምዒታተይ ዘንብቦን ሰብ ኣይረኸብኩን ሓንሳብስ ኣብዚ ዝሓስቦ ዘለኹ መቕማጥ ኮፍ ኢሉ ንትእዛዝና ናብ መልሓሰይ ብምትሕልላፍ ክዛረብ ዕድል እንተዝህበኒ ሓይሊ ዘለዎ ኮይኑ ይስምዓኒ ዝኽሪ እንተዘይህሉስ ከመይ ገይረ ጽቡቕካ ክዝክሮ ብዛዕባኻ ደጊመ ክሓስብ ምስካ